ሰላም። ሄሎ። ሰላም። ሰላም፣ ከመይ ኣለኩም? ሰላም፣ ከመይ ቀኒኹም ዝኸበርኩም ተኸታተልቲ? ንሎሚ እውን ከም ወትሩ ዝተፈላለየ ሕቶታት ሒዝና ቀሪብና ኣለና። ብቁፅሪ ቴሌፎን 12 24 54 ከምኡውን 12 24 74 ክትሳተፉ ንዕድም። መደብ መልሲ ኣብ መስመር ወትሩ ቀዳም ድሕሪ ቀትሪ ድሕሪ ዜና ዓረብ ብቐጥታ ተፈንዩ፣ ረቡዕ ምሸት ድሕሪ ዜና ትግረ ዝድገም መደብ እዩ። ኣብ መስመር ሰብ ኣለና መስለኒ። ሄሎ። ሄሎ። ሄሎ ፔተር። ከመይ ከመይ፣ መን ክብል? ኮኸብ እየ ካብ ከረን። ኮኸብ መን? ኮኸብ ተኽሊት። ካበይ ኢኻ ኮኸብ? ካብ ከረን? ከረን። ኣዎ። ሓራይ ኮኸብ፣ ቀዳማይ ደዋሊ ኢኻ። ኩሉ ቁፅርታት ኣለካ ማለት እዩ። ቁፅሪ ምረፅ። 8። ቀዳማይ ደረጃ ቁፅሪ 8። ሓራይ፣ እታ ሕቶ ከንብበልካ እየ። ሻረ። እታ መልሲ ምስ ቁፅሪ ምትእስሳር ስለ ዘለዋ፣ ኣዎ። ናይ 2 ኪሎ ሜትር ተደመሮን ዝጎደሎን እንተ ደኣ ፍልልይ ጌርካ ከም ዝመለስካያ ንሓስባ ኢና። እሺ፣ ሓረ። ሓራይ፣ ከንብበልካ እየ። ካብ ካልኣይ መዋእል ቅድሚ ልደተ ክርስቶስ ክሳብ መወዳእታ ሻብዓይ ክፍለ ዘመን ድሕሪ ልደተ ክርስቶስ ዝነበረት ጥንታዊት ወደብ ኣዱሊስ ደቡባዊ ምብራቕ ካብ ከተማ ባጽዕ ክንደይ ኪሎ ሜትር ርሒቓ ትርከብ? 45። ኣይኮነትን። 50። ኣይኮነትን። 25። ናይ መወዳእታ ሓንቲ ዕድል። እዋ፣ ንላዕሊ ዲኸ ወይስ ከመይ ኣለኹ ማለት እዩ? እቲ እንዳ ዓርከ ሕጂ ኩሉ በፂሕካ ኢኻ ቁፅሪ። ሓገዝ ኣለዋ ዶ እውን? ያ፣ የብላን። ቁሩብ ዕድል። ፈትን። እዋ፣ ቁሩብ ሓገዝ በል ሰላም። ካብቲ ክትጠቕሶ ዝጸናሕካ ቁፅርታት ንላዕሊ። ንላዕሊ ምሽ? 70? ኣይኮነትን ኮኸብ፣ ካልእ ግዜ ክትዕወት ተስፋ ንገብር። 56 ኪሎ ሜትር እያ። እዋይ፣ 50 በፂሕና 50 ነይሩ። በፂሕካ ነይሩ። ሓራይ ኮኸብ፣ ካልእ ግዜ ክትዕወት ተስፋ ንገብር። የቐንየልና። መስመር ካልእ ሰብ ኣለና። ሄሎ። ሄሎ። ኣሎ። መርሓባ፣ መልሲ ኣብ መስመር። መን ክብል? መርሓባ። መን ክብል? ሓምድ። ሓምድ መን? ሓምድ ሳልሕ። ካበይ ኢኻ ሓምድ? ዋ። ካበይ ከባቢ ትድውል ኣለኻ? ባፅዕ፣ ባፅዕ። ባፅዕ። ሓራይ፣ ቁፅሪ 8 ብቀዳማይ ደረጃ ተሓቲታ እያ ሓምድ። ቁፅሪ ምረፅ። ዋ። ካልእ ቁፅሪ ምረፅ። ቁፅሪ? እዋ። ጎገል፣ ጎገል እዩ። እ? ዋ። ቁፅሪ እዛ ፀወታ ትፈልጣ ዲኻ? እዛ መደብ? ቁፅሪ 8። ቁፅሪ 8 ተሓቲታ እያ። ካልእ ቁፅሪ? ቁፅሪ 3። ቁፅሪ 3፣ ኣራይ። ተምሃራይ ዲኻ ነይርካ? ዋ። ክንደይ ክፍሊ በፂሕካ? ቁፅሪ 3። ተምሃራይ ዲኻ ነይርካ ብለካ ብፃይ? ዋ። ክንደይ ክፍሊ በፂሕካ? ዋ፣ ተምሃራይ ኣይኮንን። ኣይተምሃርካን? ዋ። እሞ ንዓኻ ዘይትኸውን ሕቶ እያ በፂሓትካ ዘላ፣ ግን ከኣ ዕድል ስለ ዝኾነት ከንብበልካ እየ። ኣረ። ኣብ ኣርከናይ ሰሌዳ ማለት ፔሪዮዲክ ቴብል ዛጊት ክንደይ ዝተረጋገፁ ኬሚካዊ ባእታታት ወይ ኤለመንትስ ኣለዉ እያ ትብል እታ ሕቶ። ኣሎ። ሓምድ። ሰብ ኣሎ ድዩ ጥቓኻ? በይንኻ ኢኻ? ዋ። ሃሎ። ሰምዓኒ ኣለኻ ኡስታዝ ሓምድ? እዋ፣ እዋ። ሰብ ኣሎ ድዩ ኣብ ጥቓኻ ወይስ በይንኻ ኢኻ ዘለኻ? እዋ። ሃሎ። ሰምዓኒ ኣለኻ ዲኻ? እዛ ሕቶ ከም ዘይመለሰ ክንከይድ ኢና፣ ክንሰማማዕ እውን ኣይከኣልናን። ናብ ካልእ ደዋሊ ክንሰግር ኢና። ሄሎ። ሄሎ። መርሓባ፣ መልሲ ኣብ መስመር መን ክብል? ዮናስ። ዮናስ መን? ዘመንፈስ። ዮናስ ዘመንፈስ። ካበይ ኢኻ ዮናስ? ካብ ኣኽርያ። ኣስመራ ኣኽርያ። ሓራይ። ቁፅሪ ምረፅ ኣብ ቀዳማይ ደረጃ ዮናስ። 7። 7። ሓራይ፣ 7። ፅቡቅ ዕድል ምነየልካ። ሓራይ። ኣሜን፣ ኣሜን። ደርፊ ከመይ ኢኻ? ደርፊ ደሓን ኣለ ንፍትን። ትፍትን ኢኻ? ፅቡቅ። እሞ ትፍትን እንተኮይንካ እዚኣ ትምልሳ ኢኻ፣ ክንብበልካ እየ እታ ሕቶ። ሕደማ ጣዕመ ዜማ ፈንቅል ብኣልኣዛር ምስግና። ትፈልጣ ዶ እታ ደርፊ? ፈንቅል ኣዎ፣ ትብል? ናይጀርያ ዶ? ናይጀርያ፣ እወ። እወ። ግጥማ ክጅምረልካ እንዲ ክትቅፅላ ኢኻ። ኣረ። ብመሬት ታንከኛ፣ ብባሕሪ ባሕረኛ፣ ኣጋርና ኣብ ሰሊና፣ ሓደ ናህሪ ኣሳጉማ፣ ማይን ፀባን ኣብ ዕላማ ምስ በለታ ይብል። ፈንቅል እምበር ኮይኑ። ኮይኑ ስማ፣ ቅኑዕ መልሲ። ህያብ እያ እዚኣ፣ ፈንቅል እምበር። ዜማ ኸ ቅሩብ እስኪ ፈትነልና። እ? ዜማ። ዜማ። ብመሬት ባሕረኛ፣ ዋ፣ ብመሬት ባሕረኛ? ብመሬት ታንከኛ። ኣረ። ብባሕሪ ባሕረኛ። ሓደ ናህሪ ኣሳጉማ። ዋ፣ እዚኣ ዜማ ማይን ኣይኮነትን። ፀባን ዋ፣ ዋ፣ ና፣ እዚኣ ኣባላሽያ? ጀይረ ከይሰምዓካ። ደሓን ግን ኣካል ናይታ ሕቶ ስለ ደይኮነት፣ እታ ቀንዲ ሕቶ ስለ ዝመለስካያ፣ 110 ተዓዊትካ ኣለኻ። ናብ ካልኣይ ደረጃ ንስገር ወይስ? እወ፣ ንስገር። እሞ ካልኣይቲ እታ ዜማ ተኮይና፣ እታ ሕቶ ከመይ ክትወፅኣ እያ? ዜማ ወፃያ ተኮይና? ወዳኢታ ሓንሳብ ብል ቮካል ክናቱ ዶ? ሽግር እያ። ሓራይ ቁፅሪ ምረፅ ኣብ ካልኣይ ደረጃ። ዮናስ? 7። 7። ላኪ ናምበር። ሓራይ። ሓራይ ከንብበልካ እየ እዚኣ። ኣረ። ኣብ ሃገርና ብደንደን ዝፅዋዕ ኣስማት፣ ካብ ዝፅዋዕ ኣስማት እዋ። ኣርባዕተ ጥቀስ። ቤት ትምህርቲ ደንደን። ሓደ። መዓስከር ደንደን። ክልተ። ክለብ ደንደን። ሰለስተ። ራብዐይቲ ጎቦ ደንደን። ባዕሉ? ባዕሉ ስራ ባይታ። ተቐንድኒ። ራብዐይቲ። ደንደን እንታይ ድዩ? ትፈልጦ ዲኻ? እ? ደንደን። እዎ። እንታይ? ፈልጦ፣ ፈልጦ። ናቕፋ። ኣብ ናቕፋ ንፋ። ቤት ትምህርቲ ደንደን፣ ክለብ ደንደን። ሓደ ካብቲ ታሪኻዊ ቦታታት እዩ። ክለብ ደንደን ኢና ጋንታ ደንደን ካብ ናይ ኩዕሶ እግሪ። ክለብ ደንደን ናይ ከ እንታይ? ኩዕሶ ካልእ። እ? ክለብ ደንደን እንታይ እያ? ክለብ ደንደን ናይ ሳይክሊን ኣላ። ናይ ኩዕሶ ከዓ ክለብ ደንደን፣ ጋንታ ደንደን። ሓንቲ እያ እታ ጋንታ? ሓንቲ እያ። ማለት ሲ ናይ ስፖርት እንዲኻ ጠቒስካ? ከም ሓንቲ ዶ ንወስደን ከም ክልተ? ደንደን ቤት ቁርሲ ኣላ። ቤት ቁርሲ ኣላ። ንወቲኣ እውን ፅቡቕ እንዲኻ ኣምፂኻያ ነርካ። ቤት ንባብ ኣሎ ደንደን፣ ደንደን ሚድያ ኣሎ። መቐበሊ ደንደን ጋሽ ሚድያ። ደንደን ኣሎ። ኣራይ፣ እሞ 220 ተዓዊትካ ኣለኻ፣ ምስ 120፣ 330 ኮይኑልካ ኣሎ። ሕጂ እንተ ደኣ ተዓዊትካ፣ 550 ክትውስኽ ኢኻ፣ ተደሚሩ 880 ክኾነልካ እዩ። ንቐጽል ወይስ? በቃ ንቐጽል። ንቐጽል። ኣብ ሳልሳይ ደረጃ ቁጽሪ ምረጽ። 7። ሕጂ እውን 7። ጽቡቕ ዕድል። ኣሜን። እዚኣ ምርጫ እንድያ። ሓንቲ ዕድል እያ ዘላትካ፣ ተጠንቂቕካ መልስ። እንተ ደኣ ሓንሳብ ኣውፂኻ እታ ቃል ክንመልሳ ስለ ደይንኽእል። ኣጉድለለይ ካብ ሳልሳይ ደረጃ ሕጂ፣ እዚኣ ኣይትፍቀድን እያ። በቃ፣ ሓራ። ሓራይ ከንብበልካ እየ። ሓራ። ኣብ መንጎ መንደፈራን እምኒ ሓይልን ዝርከብ ቦታ እዩ። ሀ፣ ዒላ ዓብደላ፣ እዋ። ለ፣ ዒላ ኣኪላስ፣ ሐ፣ እዋ። ዒላ ባቡ፣ መ፣ ዒላ ጻዕዳ። ኣብ መንጎ እንታይ እንታይ? መንደፈራን እምኒ ሓይልን። እምኒ ሓይልን። ትፈልጦ ዲኻ እቲ ከባቢ? ተንቀሳቒስካ ትፈልጥ ዲኻ? መንደፈራ ብቕድሚ እየ እምበር፣ ድሕሪ መንደፈራ እስኪ ይፈልጥ። እንታይ ኢልካኒ? እምኒ ሓይሊ ሓንቲ። ኣብ መንጎ መንደፈራን እምኒ ሓይልን። እወ፣ እንታይ ኢልካኒ? እተን ቦታታት? እወ። ክደግመልካ? ሓረ፣ እወ። ዒላ ዓብደላ፣ ዒላ ዒላ ኣኪላስ፣ ዓብደላ፣ ዒላ ኣኪላስ፣ ዒላ ባቡ፣ ዒላ ባቡ፣ ዒላ ጻዕዳ። ዒላ ጻዕዳ። ዒላ ጻዕዳ። ዒላ ጻዕዳ። እወ። ኣይኮነትን ዮናስ። እንዳ? ዒላ ኣኪላስ እያ። እውይ። 110 ረኺብካ ኣለኻ። እውይ። ደሓን እዩ፣ ምስ ጥዕና። እወ። ኣሜን፣ ኣሜን። ሓራይ ዮናስ፣ የቐንየልና። ተሳትፎኻ ኣይፈለየና። ናብ ካልእ ደዋሊ ክንሰግር ኢና። ሄሎ። ሄሎ። መርሓባ፣ መልሳ ኣብ መስመር፣ መን ክብል? ኣቤል። ኣቤል መን? ኣቤል ተስፋማርያም። ካበይ ኢኻ ኣቤል? ካብ ኣስመራ እዛ። ካበይ ከባቢ ኣስመራ? ከባቢ ገዛ ባንዳ። ሓራይ ኣቤል፣ ጽቡቕ ዕድል ንዓኻ እውን እምነየልካ። ኣብ ቀዳማይ ደረጃ ቁጽሪ ምረጽ። ቁጽሪ 3ን 10። 7ን 8ን ተታሒዘን እየን። ቁጽሪ 10። ቁጽሪ 10። መድሃኒታት፣ ብዛዕባ እዚ መድሃኒት ዘፍሪ ትካል ኣለና ኣብ ሃገርና፣ ሓቂ ኣዘል ዝበሃል ትፈልጦ ዶ? እወ። መድሃኒታት፣ ብዙሕ መድሃኒታት እዩ ዘፍሪ። እወ፣ ዘቋራርጽ ኣሎ። ሰማዕኒ የለኻን? እወ፣ ደሓን ስክሪን ከም ዝውዕል። ሓራይ፣ ኣንብባ በል፣ ከንብበልካ እየ። ኣረ፣ ኣረ። ኣብ ትካል መድሃኒት ኣዘል ዝፈሪ ዓይነታት መድሃኒት ክንደይ እዩ? ብዙሑ ዓይነታት መድሃኒት። ብዙሕ ዓይነታት? ኣብ ትካል መድሃኒት ኣዘል ዝፈሪ ዓይነታት መድሃኒት ክንደይ እዩ? ክንደይ ዓይነት መድሃኒት ይፈሪ? እዋይ። ገምጋም ገለ ቁሩብ ሬንጅ ክትበኒ ዋ። ትኽእል ዶ? የብላን ሬንጅ። ድሕሪ ክልተ ቁጽሪ ጎደሎን ዝያዳን ጌርካ ግን ከም ዝመለስካ ኢና ተስፋ ኢና። 12 ንበጽሕ? ኣይኮነን። ቁሩብ ከ ሬንጅ ገለ ቀሪበ ዶ ወላ የብላን። ከመይ? ፈትን ባ፣ ክልተ ሰለስተ ፈትን እሞ ኦኬ፣ ድሕሪኣ ንሪኣ። እሞ 20 ከ? ኣይኮነን። ሄሎ? ኣይኮነን ኢለካ፣ ኣይሰማዕኻንን ዲኻ ኣቤል? ኣሃ፣ ኦኬ። እሞ ቁሩብ ገለ ሓግዘና፣ ገለ ወላ እቲ ቁጽሪ ሲ ካበይ ናበይ ወላ ቁሩብ ሬንጅ ተትበኒ ጽቡቕ ነይሩ። ካብ 0 ክሳብ 100። እዋ። እሞ 65። ሓንቲ ናይ መወዳእታ ዕድል ክበካ። እታ መጀመርታ ክንደይ ኢኻ ኢልካኒ? 12። ቀዳመይቲ 15 ኢለካ ነይረ። እታ 12። ኣብ መወዳእታ ኸ 65 ኢልካ። እዎ። ኣራይ ኣብ መንጎ እዚአን እያ። ኦኬ። ኣብዚ ቁፅሪ እዚ ማለት እየ፣ ደሓን 100 ትኺድ ከይሰፍሓካ። ኦኬ፣ ኣራይ። ኣብ 15 ክሳብ ስጋብ 65። ናይ መወዳእታ ዕድል። ኦኬ። ኣጆኻ። ገለ ግምት። እሞ ጽናሕ በል፣ ሓራይ፣ ሓንሳብ፣ ሰኪሎ ሓራይ። ገብር። 30 ካልኢት ክንበካ ኢና ዕድል። በቃ፣ ሓራይ። 30 ካልኢት፣ ባዕላ ክትመጽእ እያ እታ መልሲ ጀሚራ ኣላ፣ 30 ካልኢት። ኦኬ። ንኣቱ ኢና። እሞ በቃ፣ ናይ መወዳእታ 30። 35 እያ እታ መልሲ። ዋይ፣ ኣታ ቴቱ እሞ ተጋማጊመ እያ ቁሩብ እዚኣ ሲ። ዋ፣ እሞ ብክልተ ኢና ኢልና ነርና፣ ነጊርናካ ኢና። ክልተ እዋ። 33 እንተትብላ፣ ብዙሕ ከዓ ስለ እዋ፣ ዝፈተንካ ቁሩብ። ምስ ናይ ይቕሬቱ ፍልጠት ትኾነካ እያ ንመጻኢ። 35 ዓይነታት መድሃኒት ግን ዝተፈላለየ መድሃኒት ይፈሪ። ኣቤል፣ ተሳትፎኻ ይፈለየና፣ ይቐንየልና። ናብ ካልእ ደዋሊ ክንከይድ ኢና። ሄሎ። ሄሎ። መርሓባ፣ መልሲ ኣብ መስመር፣ መን ክብል? መግደላዊት መሓሪ። መግደላዊት ካበይ ኢኺ? ካብ ገጀረት። ኣራይ መግደላዊት፣ ቁፅሪ ምረፂ ኣብ ቀዳማይ ደረጃ። እስኪ ኣብ ስሊዳ ምፀዮ። መፂ ኣሎ። ቁፅሪ 3፣ 7፣ 8ን 10ን ተሓቲተን እየን። ተሓቲተን? ኦኬ፣ 6። 6። 6 ኢለ ኣሎ። ኣረ፣ መደብ መልሲ ኣብ መስመር ትከታተልያ ዶ? እወ፣ ይከታተላ። ካብ መጀመርታ ስጋ መወዳእታ? እወ፣ ይከታተላ። ካብታ ጀሚራ ሙዚቃ ክትጅምር ከላ ትሒዝክስ ክሳብ ትዛዘም ዲኻ ወይስ ኣብ መንጎ ኢኺ ትሰሚዓ ብዙሕ ግዜ? እስኪ ድሓን ኣብ መንጎ መንጎ እዩ። እሞ ታዕቶ በልኻ ነንብበልኪ። ክልተ ዕድል ክህበኪ እየ ንኽትምልስ እያ። እሺ። ኣራይ፣ ከነንብባ ኢና። መላለይት መደብ መልሲ ኣብ መስመር፣ እቲ ሙዚቃ ማለት እዩ። ከም ናይ መን ደርፊ ዝተወስደት እያ? እዋይ፣ ሕቶ ትቕይረለይ ዶ? የለን። ዝያዳ ኣከታተሊ መልሲ ኣብ መስመር ኢልኩ፣ ዝያዳ ሓንቲ ዕድል ከማን እያ ትግባእ። ኦኬ። ካብ ናይ መን ደርፊ ዝተወሰደት እያ? ኣዎ። ካብ የማነ ዝብሉ? መን? የማነ? የማነ መን? የማነ ገብረ ሚካኤል ባርያ። ኣይኮነት። እታ ዜማ ትዝክርያ ዲኺ? ኣይዝክራን እየ፣ ተስሚዕኻኒ ግን ወይስ ተቐይረለይ? ኖ። ዝያዳ ፍልጥቲ እያ ኢልና ሓሲብናያ ንሕና፣ እዚኣስ ህያብ ኢና ኢልና ነርና። ኦኬ። እስኪ ንእሽተይ ኣስማዕኒ። ዋ፣ የላን ከማይ ትፍቀድኒ። ሕቶ ምቕያር የለ? ክንደይ ዓመት ድያ ተደሪፋ? ኦኬ። እስኪ ጀምረለይ ይባልካ። ዋ፣ የላን። እሺ። ክትውድቕ ዋላ ኢና ነስማዓኪ። ናይ ኣብርሃም? ኣብራር? ኣብርሃም ኣፈወርቂ። ኣብርሃም ኣፈወርቂ ኣይኮነትን። ጓል ድያ ወዲ ሞ ንገረኒ? ወዲ። ናይ መወዳእታ በላ ሓንቲ ዕድል ኣራይ። ሓንቲ ዕድል። እዋ። ናይ ተሳይፊ መሓሪ ፍሒራ ዶ ትኾን? ኣይኮነትን። ናይ ኤርምያስ ክፍለዝጊ እያ። ሰፈራ ትብል ደርፉ ካብኣ ዶ ወሰድናያ? ከምዚኣስ ቀይረለይ በቃ፣ ዝሳስ ኣብታ መደብ ጥራሕ ይሰግር ነይረ። ሓንቲ ዕድል ሃበኒ። ሕጅስ ሓሊፋያ ተወዲኣ። ሓንቲ ካልእ ግዜ ተመለስኩ። ተሳትፎ ኣይፈለየና። ካልእ ግዜ የቐንየልና መግደላዊት። መልሲ ኣብ መስመር ኢኹም ትከታተሉ ዘለኹም ዝኸበርኩም ተኸታተልቲ። ድሕሪ እዛ ሓጻር መሰጋገሪት ክንምለስ ኢና። እዚ መደብ እዚ ወትሩ ቀዳም ቀትሪ ድሕሪ ዜና ዓረብ ብቐጥታ ተፈንዩ፣ ረቡዕ ምሸት ድሕሪ ዜና ትግረ ዝድገም እዩ። ብቁፅሪ ቴሌፎን 12 24 54 ከምኡውን 12 24 74 ክትሳተፉ ትኽእሉ ኢኹም። ክንምለስ ኢና። ምስ መልሲ ኣብ መስመር ኣለኹም። ኣብ መስመር ሰብ ኣለና። ሄሎ። ሄሎ። መርሓባ። መን ክብል? ሰላም፣ ከመይ ውዒሎም? ግርም ግርም። መን ክብል? ሮቤል። ሮቤል መን? ሃይለ ሚካኤል። ካበይ ኢኻ ሮቤል? ካብ ጎዳይፍ። ኣራይ ሮቤል፣ ጽቡቕ ዕድል ምነየልካ። ኣሜን። እዛ ደርፊ፣ ቅድሚ እዚኣ ነበረት ሕቶ ተኸታቲልካ? እዎ፣ እዎ፣ ተኸታቲለያ ጸኒሐ። ትፈልጣ ነርካ እታ ዜማ? እዎ፣ ፈልጣ ነይረ፣ ናይ ኤርምያስ ክፍለዝጊ። ጽቡቕ። ንዓኻ ተጻሕካ ነይርዋ እታ ሕቶ እሞ። ወይስ ሕጂ ምስ ሰማዕኻያ ኢኻ? ከምኡ ክንብል ጸኒሕና እምበር ምስ ስድራሲ። እወ። ፍልጥቲ እያ፣ ክንደይ ግዜ ተደጋጊማ እያ። ኣየቕለበትላን ኮይና ኣጋጣሚ። እወ። ሓራይ ሮቤል፣ ኣብ ቀዳማይ ደረጃ ቁፅሪ ምረፅ። 1፣ 2፣ 4፣ 5፣ ትሽዓተ ኣለዋኻ። ሓሙሽተ። ጎዳይፍ ገዛውትኻ? ጎዳይፍ። ወርዲኻ ንኸተማ ብዙሕ ግዜ? እወ፣ ንወርድ ኢና። ብእግርኻ ዲኻ ትኸይድ ወይስ እንታይ ኢኻ? ወክ ዲኻ ትገብር? ብሳይክል እየ ዝበዝሕ ደኣ። ብሳይክል? እወ። የማንካን ጸጋምካን እናረኣኻ ኢኻ ትኸይድ ትኸውን? እወ፣ እናስተማቐርናዮ መንገዲ። ጽቡቕ። ኣስመራ ክትጥዕም መዓት እያ ንኸማኻ። እወ። ኣራይ እሞ እንተ ደኣ ብጎዳይፍ ነስመራ ንማእከል ከተማ ትኣቱ ኮይንካ፣ እወ። ብቐሊሉ ክትምልሳ ኢኻ እዚኣ ሕቶ። እወ፣ ጽቡቕ። ቁጽሪ ኣራይ፣ ሓሙሽተ። ቀሊል ይገብረልና። ኣራይ። ኣራይ። ክንከይድ ኢና። እሺ። ኣብ ከተማ ኣስመራ ፊት ናቕፋ ሃውስ ዝርከብ ኣብ እዋን መግዛእቲ ጥልያን ዝተሃንጸ ብፍሉይ ቅርጹ ዝልለ ፊያት፣ ህንጻ ፊያት ብምስሊ እወ። እንታይ ዝተሰርሐ እዩ? ርኢኻ ኣለኻ ፊያት ሓቂ? እወ፣ ፊያት። ናይ ምንታይ ቅርጺ እያ? ቅርጺ ካብ ነገራት ማለት እዩ። እወ። ዛንታ ትፈልጦ ዲኻ ቁሩብ ናይ ፊያት? ናይ ፊያት ኣይፈልጦን እየ። ኣብ ጥልያን ግዜ ገለ ከም ዝተሰርሐ ጥራይ። ዕድል ኣለዋ ድዩ? ሓራይ፣ ደሓን ንፍትን ንሪኣ። ብቕርጺ ነፋሪት? ቅርጺ ነፋሪት፣ ቅኑዕ መልሲ። ናይ ነፋሪት ቅርጺ እዩ ዘለዋ፣ ርኢት እያ እኮ። እቲ ግምት እንዲ፣ ተዘርግሐ ስለ ዝኾነት፣ ተዘርግሐ ስለ ዝኾነ፣ እወ። እንታይ ፍሉይነታ? ፊያት እንታይ ፍሉይነታ? ሓንቲ ካብተን ፍሉይ ናይ ስነ ህንጻ ቅድታት እያ። ናይ እወ። ኢንጂነሪንግ ፍሉይ ድገብራ እንታይ እዩ? እቲ ዛንታ ሰሚዕካ እወ። ኣይትፈልጥን? ብመደብ ብዙሕ ግዜ ተጻሒፉሉ። ክነግረካ ደሞ ቁሩብ? እወ፣ እወ፣ ሓራይ ንገረኒ እስከ። እቲ መንገብገብ ርኢኻዮ ኣለኻ? እወ። ነዊሕ እሱ። ነዊሕ፣ እወ። እወ፣ ሕጂ ብዓይኒ ኢንጂነሪንግ ክረአ እንከሎ ይብልዎ እቶም ሞያውያን። ከምኡ እወ። ዓይነት ኣብ ከንሳፍፍ፣ ከይወደቐ ከንሳፍፍ ሲ ቀሊል ኣይኮነን። ልዑል እወ፣ ክእለት እወ። የድልየካ፣ እሱ እቲ ፍሉይነት ዘይደጋፊ፣ ማለት እዩ። እወ። እቲ ኢንጂነር ኣብኡ ዝነበረ እውን እወ። ሽጉጥ ሒዙ ደይቡ እዮም ድብልዎ። ኣብታ ነፋሪት እቲ ዓንድታት ከውርድዎ ከለዉ፣ ደሓር ምስ ተሰርሐ፣ ነቲ ዓንድታት፣ ነቲ መንገብገብ ሒዙ ዝነበረ ዓንድታት ከልዕልዎ እወ። ከለዉ፣ እንተ ደኣ ፈሪሱስ እወ። ነብሱ ክቐትል ሓሲቡ፣ ኣብቲ ላዕሊ ከም ተሰቕለ እዩ እቲ ዛንታ ዝነግረና ናይቲ ኢንጂነር። እወ። ቁሩብ ኣንብብ ኣብለላ ኢኻ። ኣራይ፣ ኣራይ፣ እወ። ምኽንያቱ ብዙሓት ወጻእተኛታት ንዓኣን ከምኣ ዝኣመሰሉ ህንጻታትን ናይ ኣስመራን እወ፣ ናይ ኤርትራን እወ። ክርእዩ ካብ ደገ እናመጹ፣ ንሕና ቁሩብ ይመጹ። ብዛዕባኡ ኣፍልጦ ክህልወናስ ጽቡቕ መስለኒ፣ እወ፣ ሮቤል። ግድን እምበር፣ እወ። ኣራይ። ታሪኽ እንዲ። ታሪኽ እዩ። ሓራይ ሮቤል፣ 110 ተዓዊትካ ኣለኻ። ናብ ካልኣይ ደረጃ ንስገር ወይስ ኣኽለካ? ንስገር፣ እወ። ኣራይ፣ ቁጽሪ ምረጽ ኣብ ካልኣይ ደረጃ። ክንደይ ክንደይ ኣለዋ? ኩሉ ኣሎ ብዘይካ ቁጽሪ 7። ሓሙሽተ ድገመኒ። ሓሙሽተ። ሎማዓንቲ ብዙሕ ሽልማት ኣይተወስደን ዘሎ። ኩለን እዚአን ንስኻ ተትወስደን ጽቡቕ ነይሩ። እዋ፣ ክንወስደን ኢና፣ ክንወስደን። ስፖርት ከመይ ኢኻ? ቀዳማይ ግዜ ደወልቲ እንዲና ኸ? ጽቡቕ። ሕጂ ኢና ንኣም ዘለና። መጀመርታና እዩ። ጽቡቕ። ፈቲንካ ትፈልጥ ቅድሚ ሕጂ? እዋ፣ ክንደይ ግዜ? ኣራይ እሞ ጽቡቕ ዕድል ምነየልካ ሮቤል። ስፖርት ኣሜን፣ ከመይ ኢኻ? ኣሜን። ደሓን እየ። ኣበይ ተተኩር? ኣብ ስፖርት ኩዕሶ። ኩዕሶ እግሪ። ብሽክለታ ኸ? ኣይ፣ ቱር ደ ፍራንስ ገለ ኣይትርእዮን ኢኻ? ቱር ደ ፍራንስ ግድን ኢኻ ብዙሕ ትርእዮ። ኣይኮንኩን። እዋ። ሓራይ በል እሞ ምሳያ ምትእስሳር ዘለዋ ከም ብበልካ እየ። ኦኬ፣ ሓራይ። ካብ 1999 ክሳብ 2005 ንዝተኻየደ ዙር ፈረንሳ ብተኸታታሊ ቀዳማይ ኮይኑ ን7 ዓመታት ዝተዓወተሉ ተቐዳዳማይ እዩ። ኣብ 2012 ኣብ ዝገበሮ ቃለ መሕትት ግን ኣብ ናይ ጸወታ ግዜኡ ሓይሊ ዝህብ መድሃኒት ይጥቀም ምንባሩ ድሕሪ ምእማኑ ዓወቱ ዝተመንጠለ ኣሜሪካዊ ተቐዳዳማይ መን እዩ? ኔልስ ኣርምስትሮንግ። ላንስ ኣርምስትሮንግ፣ ቅኑዕ መልሲ። ሒዝካያ ጸኒሕካ እዚኣ። እዚኣ ሓጊዞምና፣ እዚኣ። ሓጊዞም ዶ? እዋ። ጽቡቕ። እሞ 330 ኮይኑልካ ኣሎ። እዋ። እንታይ ሓይሽ? ንቐጽል። ንቐጽል። እንተ ደኣ እዚኣ ሕጂ መሊስካያ 880 ይኾነልካ። እዋ። እንተ ደኣ ደይመለስካያ ግን እተን 220 የለዋን። ስለዚ እዋ። 110 ይኸውን ማለት እዩ። ተስፋ እዋ። ገብር ትዕወት። ቁጽሪ 7 ተሓቲታ እያ። ቁጽሪ ምረጽ። ሳልሰይቲ ሓሙሽተ። ሓሙሽተ፣ ኣራይ። እዚኣ ስፖርት እንድያ እዚኣ እውን። እዋ። ኣብ ብሽክለታ ደሓን እየ ስለ ዝበልካ ክልተ ዕድል ክንገብራ ኢና እምበር ሓንቲ ዕድል ኢና ሓሲብና ነርና። ሕራይ፣ ሕራይ። ክልተ ዕድል ከም ብበልካ እዩ። ሕራይ። ዙር ሩዋንዳ 2026 ንመበል ክንደይ ግዜ እዩ ተኻይዱ? ዙር ሩዋንዳ? እዋ። 2026 ንመበል ክንደይ ግዜ ተኻይዱ? ቾይስ ባሞጎ ያደረግና ገለ? የብላን። ምርትያ ቁሩብ። ኣብዚ ቀረባ እዋን እኳ እዩ ተኻይዱ። ከይተኸታተልና ኢና ፅኒሕና ኮይና። ምክትታል እዩ ዓርከይ። ኣብ መልሲ ኣብ መስመር ክትድውል ተኾይንካ ማዕከናት ዜና ምክትታል ተድልያ። እዎ። መብዛሕትኡ ግዜ ሕቶታትና ኣብ ዜና ናይ ሃገርና ዝተፈነወ እዩ። እዎ፣ እዛ ሄኖክ ሙሉብርሃን ተዓወተላ ድያ? ኣብ ገለ ፈተና ዲኻ ተእትወና ደሊኻ? እዚኣ የብላን ሓበሬታ፣ ኣይንነግርን ኢና። እዋ፣ ንእሽተይ ይሕግዘና እምበር። የብላን ሓገዝ። ፈለማይ ናይ ሳልሳይ ደረጃ እንድያ። ሳልሳይ፣ እዎ፣ ሳልሳይ። ሳልሳይ ስለ ዝኾነት 550 እያ ተውህብ፣ ናብ 880 እያ ትወስድ። ሕጂ ብዚኣ ቁሩብ፣ ሕይል ምባል ተድልየካ እያ ማለት እዩ። ሮቤል፣ ኣለኻ ዶ? ኣለኹ፣ ኣለኹ። ንሓትት እለ ጸንሑ። መበል 10ይ ግዜ ይረኽቦ? ኣይኮነን፣ ሓንቲ ዕድል ናይ መወዳእታ። በል ገምገም ሃበና እስከ ቁሩብ ካብ ዘለኽዎ ሲ ላዕሊ ደይብ። ላዕሊ በል፣ ወስኸሉ። ክውስኸሉ? ኣዋ። ሚእቲ ክንደይ ማለት ይኾን ዘሎ? ዋ። ሬንጅ ሃበና ቁሩብ። ትሕቲ 50። 50። ግዜ ትኸደካ ኣላ ሮቤል? ጀሚራ ኣላ ማለት ድዩ? እታ ግዜ ክንበካ ኢና፣ 20 ካልኢት ክንበካ ኢና፣ ኣብኣ መልስ። ሮቤል፣ ኣለኻ ዶ? ኣለኹ፣ ኣለኹ። ሚስተር። 20 ካልኢት ሂብናካ ኣለና። ከይዳ ኣላ፣ 10 ካልኢት ተሪፋትካ ኣላ ሮቤል። ነራይ። ደንጊኻ ኣለኻ። ኣርባዕተ፣ ሰለስተ፣ ክልተ። 36። 36 ኣይኮነትን፣ 18 እያ። ንመጻኢ 18? ኖ፣ ኖ፣ ክንደይ? 18፣ መበል 18። 18፣ ዋይ። ቀሪብና ነርና። ቀሪብካ ነርካ። እሞ 110 ተዓዊትካ ኣለኻ ሮቤል ሃይለ ሚካኤል ካብ ጎዳይፍ። ተሳትፎኻ ኣይፈለየና፣ የቐንየልና። ናብ ካልእ ደዋሊ ክንከይድ ኢና። ሄሎ። ሄሎ። መርሓባ፣ መልሲ ኣብ መስመር። መን ክብል? ሄሎ፣ ራህዋ ይበሃል። ራህዋ? እዎ። ራህዋ መን? ብርሃነ መስቀል። ራህዋ መን? ራህዋ ብርሃነ። ራህዋ ብርሃነ። ካበይ ኢኺ? ደቀምሓረ። ደቀምሓረ። ሕራይ ራህዋ፣ ቁጽሪ 1፣ 2፣ 4፣ 9 ኣለዋ ካብ ቀዳማይ ደረጃ። ቁጽሪ 9። ሓደ ከም ብበልኪ ብቐጥታ። ምምሕዳር ከባቢ ለዓይተን ኣበየናይ ንኡስ ዞባ ይርከብ? ቁጽሪ 9 እያ። ኣለኹ ዶ? ኣለኹ። እታ ሕቶ ሰሚዕኽኒ? ኣብ ስክሪን ትገባ? ኣላ፣ ኣብ ስክሪን መፅያ ኣላ። ኣረ፣ ደንጉያ። ምምሕዳር ከባቢ ለዓይተን ኣበየናይ ንኡስ ዞባ ይርከብ? ከቢዳ ድያ? እ? ከቢዳ ድያ? ሰሚዕኻያ ትፈልጢ ዶ ኸ ለዓይተን ክትበሃል? ኣይሰማዕኹዋን። ሰሚዕኻያ ኣይትፈልጥን ኢኺ። እሞ ንነግረኪ ዶ? ክፍትን ዶ ኢለ? እ? ክፍትን? ኣይሰማዕኹን። ደሓን ክፍትን ዶ? ፈትኒ፣ እወ፣ ፈትኒ። ንኡስ ዞባ ዓሰብ ይኸውን? ዓሰብ ኣይኮነትን። ኣይኮነትን። ሓንቲ ንመወዳእታ ዕድል ክበኪ። እዋ። ኣይፈለጥኩን። እሞ ኣብ ንኡስ ዞባ ጊንዳዕ እያ ትርከብ። ራዋ፣ ኣራይ ካልእ ግዜ ፍለጥ እያ። ዝኸበርኩም ተኸታተልቲ፣ ምስ መደብ መልሲ ኣብ መስመር ኢኹም ዘለኹም። ዝኸበርኩም ተኸታተልቲ፣ ናይ ሎሚ መደብ መልሲ ኣብ መስመር ኣብዚ ክንዛዝም ኢና። ቴሌፎን ደው ኢሎም ዝተሳተፉ ኮኸብ ተኽሊት፣ ሓምድ ሳልሕ፣ ዮናስ ዘመንፈስ፣ ኣቤል ተስፋ ማርያም፣ መግደላዊት መሓሪ፣ ሮቤል ሃይለ ሚካኤል፣ ራህዋ ብርሃነ፣ ከምኡውን ደው ኢልኩም ዕድል ዘይረኸብኩም ንኩልኩም ተኸታተልትና እናመስገና ናይ ሕጂ ትሕዝቶና ኣብዚ ክንዛዝም ኢና። ዝመጽእ ሰሙን ኢና ክንራኸብ። ደሓን ቀኒ እዩ። ሄሎ፣ መርሓባ፣ ሰላም። ሄሎ።